ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 10 ሕዳር ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኣብ ምምሕዳር ከባቢ ጉልዒ ብልዕሊ 8 ሚልዮን ናቕፋ ዝተሰርሐት ዲጋ ሸቆት ተመሪቓ። ምብዛሕ ዝተዳቐለ ዕፉን ኣብ ምድንፋዕ እቶታውነት ዓብዪ ኣበርክቶ ከም ዘለዎ ተሓቢሩ። ኣብ ንኡስ ዞባ ሎጎ ዓንሰባ ምጥርናፍ ደንበታትን ቁሸታትን ክካየድ ምዃኑ ተሓቢሩ። ኤውሮጳዊ ሕብረት ደስኪሉ ካብ ዘሎ ገንዘብ ሩስያ ንዩክሬን ንምምዋል ንዘቕረቦ እማመ ከም ዘይትድግፎ ስሎቫክያ ኣፍሊጣ። ኣብ ኣሜሪካ ብሰንኪ ምቁራጽ ንጥፈታት መንግስቲ ልዕሊ 3300 በረራታት ከም ዝተሰረዘ ተሓቢሩ። ኣብ ደሴት ሃዋይ ዝርከብ ንጡፍ እሳተ ጎመራዊ እምባ ኪላውያ ዝመኸኸ ኣኻውሕን ዒግታትን ክተፍእ ከም ዝጀመረ ተቓሊሑ። ዝርዝር ዜና። ቀረብ ዝስተ ማይ ሰብን ጥሪትን ንምውሓስን ሕርሻዊ ንጥፈታት ንምክያድን ኣብ ምምሕዳር ከባቢ ጉልዒ ዝተሃንጸት ዲጋ ሸቆት ተመሪቓ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ዞባ ማእከል ምምሕዳር ከባቢ ጉልዒ ብምውህሃድ ምምሕዳር ዞባ፣ ፕሮጀክት ዓዲ ሃሎ፣ ኩባንያ ህንጻ ሰገን፣ ሚኒስትሪ ሕርሻን ኣባላት ሓይልታት ምክልኻልን ብልዕሊ 8 ሚልዮን ናቕፋ ዝተሰርሐት ዲጋ ሸቆት ብ6 ሕዳር ብሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደዮሃንስ ተመሪቓ። እዛ ልዕሊ 83,000 ሜትሮ ኩቦ ማይ ናይ ምሓዝ ዓቕሚ ዘለዋ ብመንደቕ ዝተሰርሐት ዲጋ 10 ሜትሮ ብራኽን 72 ሜትሮ ጎድንን ዘለዋ ኮይና፣ ክሳብ 8 ሄክታር ናይ ምልማዕ ተኽእሎ ከም ዘለዋ ሓላፊ ጨንፈር ሕርሻዊ ትሕተ ቅርጺ መሃንድስ ኣብርሃም ዳንኤል ሓቢሩ። ምስራሕ ናይዛ ዲጋ ንነበርቲ ዓቢ መስተርሆ ከም ዝፈጥር ዝገለጸ ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስ፣ ንውህደትን ኣበርክቶን ኣብቲ ስራሕ ዝተሳተፉ ኣካላት ምስጋና ኣቕሪቡ። ኣዛዚ ናይታ ኣብቲ ስራሕ ወሳኒ እጃም ዝነበራ ኣሃዱ ብወገኑ፣ ኣብቲ ንሓሙሽተ ኣዋርሕ ዝቐጸለ ስራሕ ዓቢ ተመክሮ ከም ዝቐሰሙ ብምሕባር፣ ኣብ መጻኢ ንዝወሃቦም ልምዓታዊ ተልእኾ ዓቢ ድርኺት ከም ዝፈጥረሎም ኣረጋጊጹ። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢ ተወልደብርሃን ብወገኑ፣ ኣብ ዝሓለፈ እዋን ዝተሰርሓ ዲጋታት ጉልዒ ማዕጾ፣ ጠማምዖ፣ ኣፍደዩ፣ ዓድቀ፣ ድርፎ፣ ዓርበ ረቡዕን ስንጅብሉቕን ኣገልግሎት ኣብ ምሃብ ከም ዝርከባ፣ ዲጋታት ዓዲ ሓውሻን ጸሎትን ኣብ መስርሕ ከም ዝርከባ ኣነጺሩ። ኣብ መወዳእታ፣ ኣብ ህንጸት እታ ዲጋ ኣበርክቶ ንዝገበሩ ኣካላት ናይ ምስጋና ወረቐት ተዓዲሉ። ምምሕዳር ከባቢ ጉልዒ ኣብ ንኡስ ዞባ ጋላ ነፍሒ ካብ ኣስመራ ንሸነኽ ምብራቕ ኣስታት 11 ኪሎ ሜትር ርሒቓ እትርከብ ኮይና፣ ልዕሊ 540 ተቐማጦ ኣለውዋ። ኣብ ንኡስ ዞባ ሰገነይቲ ብምኽንያት መዓልቲ ሓረስቶት ብ6 ሕዳር ተመክሮ ንምቕሳም ዝዓለመ ብኣስተምህሮ ዝተሰነየ ዑደት ተወዲቡ። ኣብቲ 100 ሓረስቶትን 24 ክኢላታትን ዝተሳተፍዎ መደብ፣ ኣብነታውያን ሓረስቶት ኣብ ተጠቃምነት ምሩጽ ኣዝርእቲ፣ ባህርያዊ ድኹዕን ጸረ ባልዕን ከምኡውን ተዛማዲ ዛዕባታት ተመክሮኦም ተኸፋፊሎም። ዑደተኛታት ብመስመር ኣብ ዝተዘርግሐ ግራውቲ ስርናይ፣ ስገም፣ ጻዕዳ ጣፍን ዕፉንን በጺሖምን ብዛዕባ ረብሕኡ መግለጺ ተዋሂብዎምን። ክኢላ ልምዓት ቡቕሊ መንእሰይ ተኪኤ ተወልደ ድማ እቶትን እቶታውነትን ክብ ንምባል ዝሕግዝ ሞያዊ ምኽሪ ለጊሱሎም። ኣብ መወዳእታ ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ሰገነይቲ ኣቶ እያሱ ኣሰፋው ንኣገዳስነት ናይ ምልውዋጥ ተመክሮ ዑደት ብምጥቃስ፣ ነፍሲ ወከፍ ሓረስታይ ንዝቐሰሞ ፍልጠትን ተመክሮን ንኻልኦት ሓረስቶት ከካፍል ብምዝኽኻር፣ ካብ ዝመጽእ ዓመታት ሓረስቶት ብመስመር ክዘርኡ ብዕቱብ ከም ዝስራሓሉ ገሊጹ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ሰገነይቲ ንኣስታት ክልተ ኣዋርሕ ዝቕጽል ሰፊሕ ወፍራታት ልምዓት ይሰላሰል ኣሎ። እዚ ብተሳትፎ ህዝቢ፣ ሰራዊትን ሰራሕተኛታትን ዝዕመም ዘሎ መደብ፣ ምእላይ ጠንቂ ርስሓት ኮይኑ ዝጸንሐ በለስ ከም ዘጠቓልል ኣመሓዳሪ ንኡስ ዞባ ሰገነይቲ ኣቶ ዓብዱልቃድር ሓጂ ዓሊ ሓቢሩ። ኣብ 2021 ብመገዲ ሃገራዊ ትካል ምርምር ሕርሻ ሓልሓለ ተፈቲኑ ዕዉት ኮይኑ ዝተረኽበ ምብዛሕ ዝተዳቐለ ዕፉን ኣብ ምድንፋዕ እቶታውነት ዓቢ ኣበርክቶ ከም ዘለዎ ተሓቢሩ። ሕጂ እውን ወኪል ኤሪና ዮናታን የዕብዮ ዘዳለዎ ጸብጻብ ኣሎ፣ ፍርቱና ዓንዶም ከተቕርቦ እያ። ሚኒስትሪ ሕርሻ ብቑዕን ውሑስን ቀረብ ዘርኢ ንምርግጋጽ ምስ መሻርኽቱ ብምትሕብባር ዘካይዶ ዘሎ ሓያል ጻዕሪ ኣብ ሕርሻዊ ንጥፈታቶም ደራኺ ተራ ከም ዘለዎ ኣብ ንኡስ ዞባ ጋላ ነፍሒ ኣብ ዝተኻየደ መስርሕ ምብዛሕ ዝተዳቐለ ዘርኢ ዕፉን ዝተሳተፉ ኣብነታውያን ሓረስቶት ገሊጾም። ምብዛሕ ዝተዳቐለ ዘርኢ ዕፉን ኣብ 2021 ብመገዲ ሃገራዊ ትካል ምርምር ሕርሻ ሓልሓለ ተፈቲኑ ዕዉት ኮይኑ ስለ ዝተረኽበ ንኣብነታውያን ሓረስቶት ከም እተዓደለ ዝሓበረ ወኪል ክፍሊ ሕርሻን መሬትን ዞባ ማእከል ኣቶ ኣስራት ሃይለ፣ ዝሓለፈ ዓመት ብዝተኻየደ ፈተነ ምድቓል ካብ 1 ሄክታር ክሳብ 90 ኩንታል ከም እተረኽበ ሓቢሩ። ሓላፊ ኣሃዱ ልምዓት ቡቕሊ ኣቶ ኣማኑኤል ወልደጼን ብግዲኡ፣ መስርሕ ምብዛሕ ዝተዳቐለ ዕፉን ብዘለዎ ተኽእሎ ስግረ ምውሳብ፣ ርሕቀት ሓንቲ ግራት ካብታ ካልኣይቲ ካብ 300 ክሳብ 400 ሜትሮ ክኸውን ብምዝኽኻር፣ ሓረስቶት ብመስመር ተኸቲሎም ምስ ዝዘርኡ ብርኩት ምህርቲ ከም ዝሓፍሱ ኣብሪሁ። ሓለፍቲ ኣብያተ ጽሕፈት ሕርሻ ኣብ ንኡስ ዞባታት ጋላ ነፍሒ፣ በሪኽን ሰረጀቓን ብግዲኦም፣ ነናይ ንኡስ ዞባኦም ተመክሮ ኣብ ምብዛሕ ምሩጽ ኣዝርእቲ ብሓፈሻ፣ መስርሕ ምድቓል ዘርኢ ዕፉን ድማ ብፍላይ ገሊጾም። ሓረስቶት ብወገኖም፣ ብሚኒስትሪ ሕርሻ ዝቕረበሎም ምሩጽ ዘርኢ፣ ዝወሃቦም ሓበሬታን ዝግበረሎም ምክትታልን ኣብ ምስሳን ምህርቶም ዓቢ ኣስተዋጽኦ ከም ዝገበረ ኣረዲኦም። ኣብ መዛዘሚ፣ ኣብ ሚኒስትሪ ሕርሻ ወኪል ክፍሊ ሕርሻዊ ኤክስቴንሽን ኣቶ ካሕሳይ ነጋሽ፣ ዕላማ ምድቓል ዘርኢ ዕፉን ብውሑድ ወጻኢታት ምህርቲ ምስሳን ከም ዝኾነ ብምጥቃስ፣ ተኣታትየን ዘለዋ ጨጨፍቲ ማሽናት ኣብ ስራሕ ክዋፈራ ምዃነን ገሊጹ። ኣብ ንኡስ ዞባ ሎጎ ዓንሰባ ኣብ ደንበታትን ቁሸታትን ፋሕ ኢሎም ዝነብሩ ዘለዉ ዜጋታት ተጠቀምቲ ተዋዲዱ ዘሎ ማሕበራዊ ኣገልግሎት ንክኾኑ ዝዘተየ ርክብ ምስ ነበርቲ መቐርካ ተኻይዱ። ኣብቲ ልዕሊ 700 ተሳተፍቲ ዝተረኽብሉ ኣጋጣሚ፣ ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ፣ ምጥርናፍ ደንበታት ኪኖ ተጠቃምነት ትካላት ማሕበራዊ ኣገልግሎት ብሓበራዊ ስራሕ ንምብልጻግ ኣገዳሲ ከም ዝኾነ ብምሕባር፣ ተራ መሻርኽቲ ኣካላት ክብ ክብል ኣዘኻኺሩ። ኣዛዚ ክፍለ ሰራዊት 37 ብግዲኡ፣ ሕብረተሰብ ንኣሉታዊ ጽልዋ ዘይምጥርናፍ ተገንዚቡ፣ ነቲ ወጺኡ ዘሎ ናይ ምጥርናፍ መደብ ንምዕዋት ተሳትፎኡ ከሐይል ብምትሕስሳብ፣ ወለዲ ብፍላይ ብሩህ መጻኢ ደቆም ንምርግጋጽ ብንቕሓት ክሳተፉ ተላብዩ። ኣብ ንኡስ ዞባ ድባርዋ ብቕዓት ትምህርቲ ክብ ብምባል ውጽኢት ተምሃሮ ኣብ ሃገራዊ መርመራታት ሻምናይን 12ን ክፍሊ ንምብራኽ ዝዓለመ ዳይረክተራት 33 ኣብያተ ትምህርቲ፣ ሓለፍቲ ስነ ምምህርና፣ ሓለፍቲ ጨናፍር ሚኒስትሪታት ህግደፍን ሃገራውያን ማሕበራትን ዝተሳተፍዎ ዘተ ብ7 ሕዳር ኣብ ከተማ ድባርዋ ተቓኒዑ። ኣብቲ ኣጋጣሚ ምርግጋጽ ምዕሩይ ኣገልግሎት ትምህርቲ፣ ምልላይን ምውጋድን ጠንቂ ምቁራጽን ምትራፍን፣ ከምኡውን ዝደኸሙ ተምሃሮ ደገፍ ምግባር ኣብያተ ትምህርቲ ኣተኲረን ዝሰርሓሉ ከም ዝኾነን ዘተባብዕ ውጽኢት ከም ዝተረኽቦን ተገሊጹ። ሓላፊ ቤት ጽሕፈት ትምህርቲ ናይቲ ንኡስ ዞባ መምህር ቴድሮስ ኣብርሃ ኣብ ዘቕረቦ ጸብጻብ፣ ኣብ 2024 2025 ኣብ ሃገራዊ መርመራ ሻምናይ ክፍሊ ካብ ዝተፈተኑ 3149 ተምሃሮ፣ እቶም ኣስታት 54 ሚእታዊት ከም ዝሓለፉ፣ እዚ መጠን እዚ ካብቲ ናይ ዝሓለፈ ዓመት ብኣስታት 24 ሚእታዊት ዕብየት ከም ዘርኣየ፣ ኣብ ሃገራዊ መልቀቒ ፈተና 12 ክፍሊ እውን ምምሕያሽ ከም ዝተመዝገበ ገሊጹ። ሓላፊ ጨንፈር ትምህርቲ ዞባ ደቡብ መምህር ህብትዝጊ ኪዳነ ብወገኑ፣ ብቕዓት ትምህርቲ ክብ ንምባል ዝውሰድ ዘሎ ተበግሶታት ኣተባባዒ ውጽኢት ይርከቦ ከም ዘሎ፣ ነዚ ዓቂብካ ንቕድሚት ንምስጓም ድማ ዝተወሃሃደ ስራሕ ከም ዘድሊ ሓቢሩ። ኣብ መወዳእታ፣ ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ንዝበለጸ ውጽኢት ንቑሕ ተሳትፎ መምህራንን ሕብረተሰብን ክዓዝዝ ኣዘኻኺሩ። ቤት ጽሕፈት ትምህርቲ ንኡስ ዞባ ባጽዕ ምስ ምምሕዳር ከተማ ብምትሕብባር ኣብ ዓመተ ትምህርቲ 2024 2025 ኣብ ሃገራዊ መልቀቒ መርመራታት ሻምናይን 12ን ክፍሊ ልዑል ነጥቢ ንዘመዝገቡ 31 ተምሃሮ ሸሊሞም። ብ8 ሕዳር ኣብ ዝተኻየደ ስነ ስርዓት፣ ሓላፊ ኣብያተ ትምህርቲ ንኡስ ዞባ ባጽዕ መምህር ኢስማዒል ሳልሕ፣ ተሸለምቲ ኣብ ሻምናይ ክፍሊ ልዕሊ 90 ሚእታዊት፣ ኣብ ማትሪክ ድማ ካብ 3 ክሳዕ 4 ምሉእ ነጥቢ ዘምጽኡ ምዃኖም ብምግላጽ፣ ተሸለምቲ ኣብ ዝቕጽል ናይ ትምህርቲ ህይወቶም ብሉጽ ውጽኢት ንምምዝጋብ ጻዕሮም ከዛይዱ ተላብዮም። ዝተመዝገበ ውጽኢት ፍረ ጻዕሪ ወለዲ፣ መምህራንን ተምሃሮን ከም ዝኾነ ዝጠቐሰ ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ብወገኑ፣ ወለዲ ኣብ ዓወት ደቆም ዓቢ ጽልዋ ስለ ዘለዎም ብዝለዓለ ክድፈኣሉ ኣዘኻኺሩ። ብዘይካዚ፣ መምህራን ቤት ትምህርቲ ማእከላይን ካልኣይን ደረጃ ሰምሃር ብዝወሰድዎ ተበግሶ፣ ን23 ጽጉማት ተምሃሮ ታሽዓይ፣ 10ይን 11ን ክፍሊ ናይ ኣካዳሚያዊ መጽሓፍቲ ደገፍ ከም ዝገበሩ ምምሕዳር እታ ቤት ትምህርቲ ሓቢሩ። እዚ ከምዚ ኢሉ እንከሎ፣ ኣብ ዞባ ማእከል ንኡስ ዞባ ቲራቮሎ ተደኲና እትርከብ ማእከላይ ደረጃ ቤት ትምህርቲ ናጽነት፣ ኣብ ሃገራዊ መርመራ ሻምናይ ክፍሊ ልዕሊ 90 ነጥቢ ንዘምጽኡ 34 ተምሃሮኣ ብ9 ሕዳር ሸሊማ። ዜናታት ውሽጢ ሃገር ኣብዚ ፈጺምና፣ ንዜናታት ወጻኢ ድሕሪ እዛ ሓጻር መሰጋገሪት ክንምለስ ኢና። ምሳና ጽንሑ። ኤውሮጳዊ ሕብረት ኣብ ባንክታት ደስኪሉ ካብ ዘሎ ገንዘብ ሩስያ ንወተሃደራዊ ወጻኢታት ዩክሬን ንምምዋል ክውዕል ኣብ ዝሓለፈ ወርሒ መስከረም ንዘቕረቦ እማመ ሃገሩ ከም ዘይትድግፎ ቀዳማይ ሚኒስተር ስሎቫክያ ሮበርት ፊኮ ኣፍሊጡ። ቀዳማይ ሚኒስተር ፊኮ ትማሊ 9 ሕዳር ኣብ ዘካየዶ ቃለ መሕትት፣ እቲ 160 ቢልዮን ዶላር ንዩክሬን ንምሃብ ዝሕተት እማመ ነቲ ውግእ ዘናውሕን ንሳዕቤናቱ ዘጋድድን ከም ዝኾነ ወቒሱ። ስሎቫክያ ንወተሃደራዊ ሓገዝ ዩክሬን ዝውዕል ገንዘብ ከም ዘይትስልዕ ቀዳማይ ሚኒስተር ፊኮ ኣብ ዝሓለፈ ወርሒ ጥቅምቲ ምግላጹ ዝዝከር እዩ። መንግስቲ ቤልጁም ነቲ እማመ ብምቅዋም ኣብ ዝሓለፈ ወርሒ ጥቅምቲ ከም ዝዓገቶ ዝዝከር ኮይኑ፣ ሰበስልጣን ኤውሮጳዊ ሕብረት ነዚ መርገጺ ንምቕያር ክገብርዎ ዝጸንሑ ፈተነታት ከም ዘይተዓወተ እዩ ዝቃላሕ ዘሎ። እዚ ከምዚ ኢሉ እንከሎ፣ ኣባል ሃገራት ኣብቲ ዝቐረበ እማመ እንተዘይተሰማሚዐን ከቢድ ሕጽረትን ዕዳን ከም ዘጋጥመን ኮሚሽን ኤውሮጳዊ ሕብረት ኣጠንቂቑ ኣሎ። መንግስቲ ሩስያ ምህጋር ብኤውሮጳዊ ሕብረት ደስኪሉ ዘሎ ልኡላዊ ገንዘብ ሃገሩ ንፊናንሳዊ ስርዓት ሃገራት ምዕራብ ዝሃሲ ምዃኑ ብምሕባር፣ ተመጣጣኒ መልሰ ግብሪ ከም ዝወሃቦ እዩ ብተደጋጋሚ ከጠንቅቕ ጸኒሑ። ኣብ ኣሜሪካ ብሰንኪ ን40 መዓልታት ዝቐጸለ ምቁራጽ ንጥፈታት መንግስቲ፣ ትማሊ 9 ሕዳር ልዕሊ 3300 በረራታት ከም ዝተሰረዘን ልዕሊ 10,000 በረራታት ከም ዝተደናጎየን ተሓቢሩ። ቤት ጽሕፈት ክፍሊ መጓዓዝያ ኣሜሪካ፣ ምቁራጽ ንጥፈታት መንግስቲ ንድሕነት ምቁጽጻር ትራፊክ ኣየር ብኣሉታ ከም ዝጸለዎ ብምጥቃስ፣ ኣብ 40 ዓበይቲ ኣህጉራዊ መዓርፎ ነፈርቲ ዝካየድ በረራታት ብ10 ሚእታዊት ክጎድል ብ7 ሕዳር ድሕሪ ዘሕለፎ ውሳኔ፣ ቁጽሪ ናይ ዝተሰረዘ በረራታት ከም ዝነሃረ እዩ ዝግለጽ ዘሎ። ኣብ ሰፊሕ ክፋል ኣሜሪካ ብ7 ሕዳር ኣስታት 1000 በረራታት፣ ብ8 ሕዳር ድማ ልዕሊ 1500 በረራታት ከም ዝተሰረዘ እውን ተፈሊጡ። ኣብ ክፍለ ሃገር ጆርጅያ ዝርከብ ኣህጉራዊ መዓርፎ ነፈርቲ ሃርትስፊልድ ጃክሰንን ኣብ ክፍለ ሃገር ኒው ጀርሲ ዝርከብ ኣህጉራዊ መዓርፎ ነፈርቲ ኒውኣርክ ሊበርትን በቲ ኩነታት ብኸቢድ ዝተጸልዉ እዮም። ብዘይካዚ፣ ብሰንኪ ምቁራጽ ንጥፈታት መንግስቲ ኣስታት 13,000 ተቖጻጸርቲ ትራፊክ ኣየር ብዘይ ደሞዝ ክሰርሑ ተገዲዶም ከም ዘለዉ ምንጭታት ሓቢሮም። ኣብ ኣሜሪካ ብ1 ጥቅምቲ ዝጀመረ ምቁራጽ ንጥፈታት መንግስቲ፣ ባይቶ እታ ሃገር ኣብ ሓድሽ ናይ ምወላ እማመ ክረዳዳእ ብዘይምኽኣሉ ዝተበገሰ ምዃኑ ጸብጻባት የመልክቱ። ኣብ ደሴት ሃዋይ ሕቡራት መንግስታት ኣሜሪካ ዝርከብ ንጡፍ እሳተ ጎመራዊ እምባ ኪላውያ ዝመኸኸ ኣኻውሕን ዒግታ ትክን ክተፍእ ከም ዝጀመረ ተቓሊሑ። ካብቲ እምባ ዝተተፍአ ዝመኸኸ ኣኻውሕን ዒግታ ትክን 300 ሜትሮ ከም ዝዓረገ ዝገለጹ ሰብ መዚ ሲቪላዊ ድሕነት፣ ነበርቲ ክስዕብ ካብ ዝኽእል ሓደጋ ክጥንቀቑ ጸዊዖም ኣለዉ። ኣብ ደሴት ሃዋይ ካብ ዝርከቡ ሽዱሽተ ንጡፋት እሳተ ጎመራዊ እምባታት ዝኾነ እምባ ኪላውያ፣ ካብ ወርሒ ታሕሳስ 2024 ጀሚሩ 36 ግዜ ከም ዝነተጎ ጸብጻባት ይሕብሩ። ደሴት ሃዋይ እትርከቦ ከባቢ ብደረጃ ዓለም ሓደ ካብ ንጡፋት እሳተ ጎመራዊ ከባቢታት ምዃኑ እዩ ዝጥቀስ። ኣብ ኤኳዶር ኣብ ቤት ማእሰርቲ ብዝተፈጥረ ናዕቢ ብውሕዱ 31 ሰባት ከም ዝተቐትሉ ሰብ መዚ ጸጥታ እታ ሃገር ሓቢሮም። በቲ ትማሊ 9 ሕዳር ኣብ ከተማ ማቻላ ዝተወልዐ ናዕቢ ህይወቶም ዝሰኣኑ ብዘስካሕክሕ ኣገባብ ከም ዝተቐትሉ ዝጠቐሱ እቶም ሰብ መዚ፣ እቲ ናዕቢ ኣብ መንጎ ኣባላት ዝተፈላለያ ጉጅለታት ገበነኛታት ብዝተኸስተ ግጭት ከም ዝተበገሰ ገሊጾም። ኣብ ዝሓለፈ ወርሒ መስከረም እውን ኣብዚ ቤት ማእሰርቲ ብዘጋጠመ ተመሳሳሊ ግጭት ልዕሊ 14 ሰባት ከም ዝተቐትሉ ናይ ሽዑ ጸብጻባት ይሕብሩ። መንግስቲ ኤኳዶር ብልዑል መጠን ንሂሩ ንዘሎ ግጭት ኣብ ምስግጋር ዘይሕጋዊ ዕጸ ፋርስ ዝተዋፈሩ ጉጅለታት ገበነኛታት ንምቁጽጻር ብ4 ሕዳር ኣብ ሓሙሽተ ኣውራጃታት ን60 መዓልታት ዝጸንዕ ህጹጽ ናይ እዋን ሓደጋ ድንጋጌ ብምእዋጅ፣ ሓይልታት ጸጥታ ኣድላይ ስጉምቲ ክወስዱ ምእዛዙ ይዝከር። ኣብ ኤኳዶር ካብ ወርሒ ለካቲት 2021 ንደሓር ኣብ ኣብያተ ማእሰርቲ ብዝተወልዐ ግጭት ልዕሊ 500 ሰባት ከም ዝተቐትሉ ጸብጻባት የነጽሩ። ዝኸበርኩም ተኸታተልትና፣ ሓፈሻዊ ዜና ንምፍጻም ኣርእስታቱ ክደግመልኩም። ኣብ ምምሕዳር ከባቢ ጉልዒ ብልዕሊ 8 ሚልዮን ናቕፋ ዝተሰርሐት ዲጋ ሸቆት ተመሪቓ። ምብዛሕ ዝተዳቐለ ዕፉን ኣብ ምድንፋዕ እቶታውነት ዓቢ ኣበርክቶ ከም ዘለዎ ተሓቢሩ። ኣብ ንኡስ ዞባ ሎጎ ዓንሰባ ምጥርናፍ ደንበታትን ቁሸታትን ክካየድ ምዃኑ ተገሊጹ። ኤውሮጳዊ ሕብረት ደስኪሉ ካብ ዘሎ ገንዘብ ሩስያ ንዩክሬን ንምምዋል ንዝቐረበ እማመ ከም ዘይትድግፎ ስሎቫክያ ኣፍሊጣ። ኣብ ኣሜሪካ ብሰንኪ ምቁራጽ ንጥፈታት መንግስቲ ልዕሊ 3300 በረራታት ከም ዝተሰረዘ ተሓቢሩ። ኣብ ደሴት ሃዋይ ዝርከብ ንጡፍ እሳተ ጎመራዊ እምባ ኪላውያ ዝመኸኸ ኣኻውሕን ዒግታት ትክን ክተፍእ ከም ዝጀመረ ተቓሊሑ። ዜና ኣብዚ ተፈጺሙ፣ ምስ ዝተረፉ መደባትና ክንገድፈኩም ብወገንና ብሩኽ መዓልቲ።